በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ጥሪ ዕለት 25 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በዘለማዓንቲ ወርሓዊ በዓል ቅዱስ መርቆሬዎስን ኣቡነ ኣቢብን እዩ። በረኸቶም ይሕደረና። ከምኡ እውን ዓመታዊ በዓል ቅዱስ ጴጥሮስ እዩ። 25 ጥሪ በዛ መዓልቲ እዚኣ ብገድሊ ዝተጸምደ ብፁዕ ጴጥሮስ ዓረፈ። እዚ ቅዱስ ድማ መጀመርያ ቀረጽ መክፈሊ ዝነበረ እዩ። ንሱ ድማ ተሪር ልብን ርህራሄ ዘይብሉን እዩ ነይሩ። እዚ ክፉእ ስም ድማ ሰባት ርህራሄ ዘይብሉ ኢሎም ይጽውዕዎ። ብድሕሪ እዚ ድማ ሞት ሓጢኣትና ዘይደሊ ጎይታና ይቕረታ ገይሩ ሓደ ካብኡ ዝልምን ድኻ ናብኡ ለኣኸሉ እሞ ለሞኖ። ኣብቲ ግዜ ድማ ኣገልጋሊኡ እንጀራ ፀይሩ በጽሐ። ካብቲ ኣገልጋሊኡ ኣብ ርእሱ ካብ ዝተሸከመ እንጀራ ኣልዒሉ ድማ ነቲ ድኻ ወርወረሉ። ነዚ ዝገበረ ድማ ካብኡ ንኽኸይድን ናብኡ ድማ ፈጺሙ ንኸይምለስን ዳ እምበር ስለ ርህራሄ ኣይኮነን። እቲ ምስኪን ከኣ ነታ እንጀራ ተቐቢሉ ከደ። በታ ለይቲ እቲኣ ድማ ደቂሱ እንከሎ ከምዚ ብዙሓት ክትሓሳሰብዎ ከም ዝደለዩ ይርኢ ነበረ። ኣብ ኣእዳዎም ድማ እቶም ኣዝዩ መልክዖም ዝኸፍአ ብዙሓት ጸለምቲ ሚዛናት ሒዞም ኣለዉ። ምስኣቶም ድማ ኩሉ ሓጢኣቱ ኣሎ። ኣብ ናይ ጸጋም ሚዛን ድማ ቐመጥዎ። ብተወሳኺ ድማ ክዳውንቶም ጸዓዱን ጽቡቕ ዝመልክዓቶምን ካብ ወገን ብርሃናውያን መላእኽቲ እውን ብዙሓት ነበሩ። ንሳቶም ድማ ቆይሞም ይሓዝኑን ምንም ኣይረኸብናን እሞ ኣብ ናይ የማን ሚዛን እንታይ ኢና ክነቐምጥ እውን ይብሉ ነበሩ። ኣብቲ ግዜ ድማ ካብኣቶም ሓደ መልኣክ ጴጥሮስ ነቲ ድኻ ዝደርበዮ እንጀራ ኣምጽአ። እቲ መልኣኽ ድማ ብዘይካ እዛ እንጀራ ካልእ ጽቡቕ ስራሕ ኣይረኸብ ኩሉን ድማ በለ። እቶም ብፅዕቱ መላእኽቲ ድማ እዚኣ ብኣንጻር እዞም ሓጢኣቱ እንታይ ክትጠቅም እያ በሉ። ኣብቲ ግዜ ድማ ካብ እናፈርሐን እናደቀሰን ድቃሱ ነቕሐ እሞ ካብ መደቀሲኡ እውን ተለዓለ። ካብታ መዓልቲ እቲኣ ንድሓሪ ድማ ስለ ኽፉእ ስርሑ ተነስሐ። ኣዝዩ ርህሩህ እውን ኮነ። ገዝኡን ጥሪቱን ንድኻታትን ንዝተጸጎሙን ሃበ። ንዓርሱ እውን ሸጠ። ካብ ሰናያት ምግባራት ነዚ ምግባሩ ብዙሓት ከም ዘመስገኑዎን ከም ዘድንቕዎን ምስ ፈለጠ ድማ ሃዲሙ ናብ ገዳም ኣስቄጥስ ናብ ደብረ ኣባ መቃርስ ኣተወ። ኣብኡ ድማ መነኮሰ። ብዓብዪ ተጋድሎ እውን ተጸምደ። ንእግዚአብሔር እውን ኣገልገሎ። ግዜ ዕረፍቱ እውን ፈለጠ እሞ ንቅዱሳን ኣረጋውያን ፀውዖም ተሳለሞም እሞ ኣብቲ ግዜ ድማ ኣዕረፈ። ንእግዚአብሔር ምስጋና ይኹኖ። ንዕና እውን ብጸሎቱ ይምሓረና። በረከቱ እውን ምሳና ተሃሉ ንዘለዓለም ዓለም ኣሜን። ኣርኬ ሰላም ለጴጥሮስ እንተፈጸማ ወሰለጣ ለትእዛዘ ኣብ ቀዲሙ ዘዘይነወነ በየውጣ ለጥሪተ ክብሩ ወብዕሉ ቦሙዳየ ምጽዋት እንዘ ይሰውጣ እምሃበ ይስእሎ ለኣይኑ ኢሜጣ እስከ ለኣግኣዚት ነፍሱ ከመገብር ሴጣ። በረኸት ይሕደረና። ከምኡውን ቅዱስ ስብስቲያኖስ ከምኡውን በዛ መዓልቲ እዚኣ ወዲ ንጉስ ሮም ሰማዕት ቅዱስ ስብስቲያኖስ ብሰማዕትነት ዓረፈ። ንሱ ድማ ብተግሳጽን ብፈሪሓ እግዚአብሔርን ዝዓበየ እዩ። ኣቦ ምስ ሞተ ድማ ዲዮቅልጥያኖስን መክስሚያኖስን ነገሱ። ነዚ ቅዱስ ድማ መኮንን ገይሮም ሸምዎ። ከም ኣቦ እውን ኣመና ኣኽበርዎ። ንሱ ድማ ብጥበብን ብምስትውዓልን ዝጓዓዝ እዩ ዝነበረ። ብጸሎቱ ድማ ንድውያን ይፍውስ፣ ኣዒንቲ ዕውራን እውን የብርህ ነበረ። ብድሕሪ እዚ ድማ ዕሉው ዲዮቅልጥያኖስ ንናይ ምስጋና ንጉስ ንክርስቶስ ምስ ከሓዶ ነዚ ቅዱስ ሰብስቲያኖስ እውን ንጣዖት ክሰግድ ኣገደዶ። ምስማዕ ምስ ኣበየ ድማ ምስ ንቑፅ
ኦም ኣሲሮም መቁፀሪ ብዘይብሎም ፍላጻታት ንኸነድፍዎ ንኸሃርምዎ ኣዘዘ። ኣብቲ ግዜ ድማ ዝሞተ መሲልዎም ሓደግዎ እሞ ምእመናን ብለይቲ መጺኦም ብህይወት ረኸብዎ። ፈቲሖም ወሲዶም ድማ ኣብ ማእከል ደሴት ኣብኡ ኣቐመጥዎ። ዲዮቅልጥያኖስ ድማ ፀዊዑ ናብኡ ኣብጽሖም ብዘንጊ ሓጺን ንኽድብድብዎ ንኽሃርምዎ ድማ ኣዘዘ። ንብዙሕ መዓልትታት ድማ ከምኡ ብዘንጊ ሓጺን እናቐጥቀጥዎ ቀነዩ። ብድሕሪ እዚ ድማ ነፍሱ ኣሕሊፉ ሃበ። ንቅድስቲ ውልድስና ተገሊጹ ንቅድስቲ ውልድስና ተገሊጹ ቅዱስ ስጋኡ ዘሎ ኩሉ ነገር እሞ ከይዳ ድማ ወሲዳ ኣብ መቃብር ቅዱሳን ጴጥሮስን ጳውሎስን እውን ቀበረቶ። ጎይታና እውን ዝኽሩ ንዝገብርን ስሙ ንዝጽውዕን ሕማም ተመሓላላፊ ሕማም ከም ዘይቀርቦ ቃል ኪዳን ሃቦ። በረከት ድማ ምሳና ተሃሉ ንእግዚአብሔር አምላኽ ክብርን ምስጋናን ይኹኖ አሜን። አምላክ ቅዱስ ጴጥሮስ መሐረነ፣ አምላክ አባ ቅዱስ ጴጥሮስ መሐረነ፣ አምላክ ቅዱስ ጴጥሮስ ይመሐረና፣ በቃል ኪዳኑ ይሓልወና አሜን። አርኬ ሰላም ለከ ሰብስቲያኖስ ሰማዕተ ዋህድ ወልድ ዘንዱፍ በአህፃ ወእሱር በጉንድ ተውላጠ ዝንቱ ጻማከ ወህማምከ ፍድፉድ መጽሐፈ ገድልከ በሃብሃሎ አጸድ እግዚአብሔር አህረመ ይኢባ ብድብድ። ከምኡውን ቅዱስ አስኪላ በዛ መዓልቲ እዚኣ ቅዱስ አስኪላ ብሰማዕትነት ዓረፈ። በረከቱ ድማ ምሳና ተሃሉ ንእግዚአብሔር አምላኽና እውን ምስጋና ይኹኖ አሜን። ሰላም ለከ ሰማዕት አስኪላ ለሃረገ ወይን አስካላ በእንተ ኢየሱስ ክርስቶስ ዘይትመውት በቋየተላ ተነለወኒ በፍጽም ወእቀበኒ በከዋላ ከመታንግፈኒ እምዘይንኡ ተኩላ። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት ኩሎም እዞም ቅዱሳን ይምሓረና ለዓለም ዓለም አሜን። ካብ ዘንጠብክዎ ካብ ኣናበባ ካብ ዜማ ኩሉ ብኣፈ ቅዱሳን ዝነጠበ ኩሉ ብኣፈ ቅዱሳን ትኳን መላእክቲ ተኣረመለይ ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕምብር ካብ ፍቅሪ ቅዱሳን ኣይፍለየና ለይኩን አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከድነን ህድግ ዘአበሰረነ ኢታብአነ እግዚአብሔር ስሙት አላድነን ወበልሃነ ኩሉ ኩሉስ መዛኪት መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ ኦዝ ሰላም ሰላም ለቺ ብሩክት አንቲ ማነስ ብሩክ ፍሬ ከርስኪ ተፈስሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሉ ጽላህ ፍቅር ወልቺ ኢየሱስ ክርስቶስ ከመይ ይስራልና ጣውን የተማጸነክ አንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን